ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ሎሚ ጥሩስ 27 ታሕሳስ ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ልዋም ተኽለ። ፈለማ ኣርእስተ ዜና። ሃገራዊ ማሕበር መንእሰያትን ተምሃሮን ኤርትራ ገምጋም ንጥፈታት 2022 ብምክያድ ኣብ ውጥን ስራሕ 2023 ዘትዩ። ኣብ ንኡስ ዞባ ድጋ ተሳታፍነት ዜጋታት ኣብ መኣዲ ትምህርቲ ንምዕባይ ይስራሕ ኣሎ። ኣብ ዞባ ደቡብ ንጥፈታት ምርባሕ ንህቢ ጽቡቕ ገስጋስ ከም ዘመዝገበ ተሓቢሩ። ኣብ ናይጄርያ ብሽበራዊ መጥቃዕትታት ብውሕዱ 37 ሰላማውያን ሰባት ከም እተቐትሉ ተገሊጹ። ኣብ ፊሊፒንስ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ከቢድ ሰብኣውን ንዋታውን ክሳራታት ኣውሪዱ። ቴሌስኮፕ ጀምስ ዌብ ንኣቃውማ ጸሓያዊ ስርዓት ዘብርህ ተወሳኺ ኣሳእል ሰዲዱ። ናብ ዝርዝሩ ክንሰግር፣ ሃገራዊ ማሕበር መንእሰያትን ተምሃሮን ኤርትራ ገምጋም ንጥፈታት 2022 ብምክያድ ኣብ ውጥን ስራሕ 2023 ዘትዩ። ካብ ህዝባዊ ርክባት ናይቲ ማሕበር ዝበጽሓና ትሕዝቶ ብመልክዕ ጸብጻብ ተዳልዩ ኣሎ። ፍርቱና ዓንደም ከተቕርቦ እያ። ሃገራዊ ማሕበር መንእሰያትን ተምሃሮን ኤርትራ፣ መንእሰይ ይንቃሕ፣ ይወደብ፣ ይዕጠቕ ኣብ ትሕቲ ዝብል ቴማ፣ ብ23ን 24ን ታሕሳስ ኣብ ዝገበሮ ዓመታዊ ኣኼባ፣ ገምጋም ንጥፈታት 2022 ብምክያድ መደብ ስራሕ 2023 ሓንጺጹ። ኣብቲ ሓለፍቲ ማእከላይ ቤት ጽሕፈት፣ ዞባታትን ወከልቲ መንእሰያትን ዝተሳተፍዎ ኣኼባ፣ ደረጃ ንቕሓት ተምሃሮ ካልኣይ ደረጃ ንምሕያል ኣብ ኩለን ዞባታት ዝተኻየደ ስሩዕ ሲቪካዊ ትምህርቲ ማእከላይ ካድር፣ ሞያዊ ብቕዓት መንእሰያት ንምሕያል ምስ መሻርኽቲ ብምውህሃድ ዝተዋህበ ስልጠናታት፣ መንእሰያት ኣብ ልምዓት ኣከባቢ ዘለዎም ንቕሓት ብምዕባይ ዝተዓመ መደባት፣ ኣፍልጦ መንእሰያት ኣብ ታሪኽን ክብርታትን ሕብረተሰብ ኤርትራ ንምዕባይ ዝተኻየደ ጎስጓሳት፣ ከምኡውን መረዳእታን ተሳታፍነትን ኣብ ህሉው መድረኽ ክብ ንምባል ዝተወደበ ሰሚናራት ዘተባብዕ ውጽኢት ከም እተረኽቦ በሪሁ። ኣብቲ ኣጋጣሚ ዝቐረበ ጸብጻባት ምስ ኣቐዲሙ ዝወጸ ሸቶታትን ስትራተጂካዊ ውጥንን ዝነጻጸር ስለ ዝነበረ፣ ሓይልን ድኽመትን ናይቲ ዝተዓመ ስራሕ ከም ዝጎልሕ ዝገብርን ንዝያዳ ናህሪ ዝድርኽን ምንባሩ ተገሊጹ። ተሳተፍቲ ድሕሪ ዝገበርዎ ገምጋም፣ ኣብዚ ንኣትዎ ዘለና ሓድሽ ዓመት 2023 መስርዕ ንቕሓት ውዳበን ዓይነታውን ብግብራውን ስራሕ ዝተሰነየን ንምግባሩ ብኣተኩሮ ክስራሕ፣ ንኮሌጃት ዝዳሎ መጎስጎሲ ጽሑፋትን ዝውደብ ሰሚናራትን እዋናውነት ዝሓለወን ንደረጃኦም ዝምጥንን ክኸውን፣ ተራ ካድራት ኣብ ምሕያል ንጥፈታት ማሕበር ዝዓዘሉ ባይታ ክፍጠር፣ ግደን ኣበርክቶን መንእሰያት ሰራሕተኛታት ኣብ ሕብረተሰብ ክሕይል፣ ዜናዊ፣ ባህላውን ጎስጓሳውን መደባት ብዝተጸንዐ ብኣድማዕነት ክስርሓሉ፣ ተራ መንእሰያት ኣብ ልምዓትን መኸተን ክዓዝዝ፣ ከምኡውን ውጽኢት ምህዞን ሰንዓን ናብ ተጨባጢ ፍርያት ክሰጋገር ዝብሉን ካልኦትን ብኣተኩሮ ክስርሓሎም ኣብ መረዳእታ ተበጺሑ። ኣቦ መንበር ማሕበር ኣቶ ሳልሕ ኣሕመዲን ኣብ ዘስምዖ መዛዘሚ ቃል፣ ሃማመተአ ንሓይልን ጸዓትን መንእሰያት ወዲቡ፣ ኣብ ረብሓ መንእሰያትን ሃገርን ከውዕል ዝቖመ ትካል ምዃኑ ብምግላጽ፣ ኣብ 2023 ቀንዲ ኣተኩሮ ማሕበር ኣብ ኣብያተ ትምህርቲ ካልኣይ ደረጃ፣ ቤት ትምህርቲ ዋርሳይ ይከኣሎ፣ ሳዋን ኮለጃትን ብቑዕን ዓይነታውን መደባት ምክያድ ስለ ዝኾነ፣ ዕቱብ ኣቓልቦ ብምሃብ ክስርሓሉ ምዃኑ ኣረዲኡ። ሓላፊ ውድባዊ ጉዳያት ህግደፍ ኣቶ ዮሱፍ ሳይቕ ኣብ ዝሃቦ መማእዘኒ ሓሳባት፣ ሃማመተአ ሕድሪ ሰማእታት ምዃኑ ብምግላጽ፣ ኣድማዒ ኣገባብ ውዳበ ብምምዕባል፣ ስሩዕ መደባቱ ምስ ህሉው መድረኽ ቃንዩ፣ ጽፉፍ፣ ስሉጥን ብቑዕን ሃገራዊ መደባት ክዓምም ትጽቢት ከም ዝግበረሉ ገሊጹ። ኣብ ዞባ ጋሽ ባርካ ንኡስ ዞባ ድገ ብመሰረት ለበዋ ኣብ ወርሒ ግንቦት 2022 ዝተኻየደ ዋዕላ፣ ኣብ ክሊ ዕድመ ትምህርቲ ዝርከቡ ዜጋታት ብምልኦም ኣብ መኣዲ ትምህርቲ ንኽሳተፉ ዕቱብ ጻዕሪ ይካየድ ከም ዘሎ ተገሊጹ። ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር ዓብደላ ዑመር ንኤሪና ኣብ ዝሃቦ ሓበሬታ፣ ብዝሒ ነበርቲ ልዕሊ 35,000 ክኸውን ከሎ፣ ኣብ መኣዲ ትምህርቲ ካብ መዋእለ ህጻናት ክሳብ ካልኣይ ደረጃን መደብ ምጥፋእ መሃይምነትን ኣብ ዘምህራ 33 ኣብያተ ትምህርትን 44 ነቑጣታትን ዝሳተፉ ዘለዉ ተምሃሮ ኣስታት 4300 ምዃኖም ብምጥቃስ፣ እዚ ተመጣጣኒ ስለ ዘይኮነ ብውህደት ይስርሓሉ ከም ዘሎ ኣብሪሁ። ካብቶም ኣብ መኣዲ ትምህርቲ ዘለዉ ደቂ ኣንስትዮ 40 ሚእታዊት ከም ዝሽፍና ዝሓበረ መምህር ዓብደላ፣ ሎሚ ዓመት ኣብ መደብ ትምህርቲ ንዓበይቲ ን23 ኣዴታት ናብ ሻድሻይ ክፍሊ ንምስግጋር መደብ ስለ ዘሎ፣ ተራ ምምሕዳራት ከባብን ናይ ስራሕ መሻርኽትን ክዓዝዝ ጸዊዑ። ንመደባት 2023 ብዝምልከት ድማ መምህር ዓብደላ፣ ካብ መኣዲ ትምህርቲ ርሒቖም ንዘለዉ ዜጋታት ናብ መኣዲ ትምህርቲ ምቕራብ፣ ምጽጋን ትሕተ ቅርጺ፣ ከምኡውን ምስልጣን መምህራን ካብቶም ብቐዳምነት ተሰሪዖም ዘለዉ ምዃኖም ኣነጺሩ። ኣብ ዞባ ደቡብ ኣብ ዝሓለፈ ናይ ናጽነት ዓመታት ብስነ ፍልጠታዊ ኣገባብ ተሰንዩ ዝተሰላሰለ ንጥፈታት ምርባሕ ንህቢ ጽቡቕ ገስጋስ ከም ዘመዝገበ ተሓቢሩ። ወኪል ኤሪና ፊልሞን ትካቦ ብመልክዕ ጸብጻብ ንዘዳለዎ ትሕዝቶ ሊድያ ተኽለማርያም። ኣብ ዞባ ደቡብ ኣብ ዝሓለፈ ናይ ናጽነት ዓመታት ብዝተገብረ ጻዕሪ፣ ንጥፈታት ምርባሕ ንህቢ ብደረጃ ዕስለታት ንህብን ኣርባሕትን ብዓይነትን ብዝሕን ርኡይ ዕቤት ከም ዘመዝገበ ተሓቢሩ። ሓላፊ ኣሃዱ ምርባሕ ንህብን ደርሁን ኣቶ ሃብተ ተኸስተ ንኤሪና ኣብ ዝሃቦ ሓበሬታ፣ ቅድሚ ናጽነት ኣብቲ ዞባ ብያታዊ ኣገባብ ዝካየድ ውሱን ንጥፈታት ምርባሕ ንህቢ ከም ዝነበረ ብምጥቃስ፣ ሚኒስትሪ ሕርሻ ዕስለታት ንህቢ ብዘመናዊ ኣገባብ ናይ ምርባሕ መደባት ስለ ዘተግበረ፣ ብዞባ ደረጃ ኣስታት 21,000 ዕስለታት ንህቢ ዘርብሑ 708 ደቂ ኣንስትዮ ዝርከብኦም 7677 ሓረስቶት ከም ዘለዉ ገሊጹ። ቅድሚ ናጽነት ብዙሕ ዝጥቀስ ፍረ ዘይነበሮ፣ ኣብ ውሱናት ስድራ ቤታት ዝተሓጸረ፣ ዳርጋ ውሱናት ሰባት ጥራይ ዝፈልጥዎን ብውሑዳት ዕስለታት ብያታዊ ኣገባብ ክካየድን ዝጸንሐ እዩ ኣብ ዞባና ማለት እዩ። ድሕሪ ናጽነት ግን መንግስቲ ነዚ ሃጓፍ እዚ ብምልላይ ነዚ ሕርሻዊ ጽላት እዚ ናብ ረብሓ ንምቕያር ገዚፍ ቆላሕታ ሂቡ ክሰርሓሉ ጸኒሑ ማለት እዩ። በብዝተጠርየ ተመክሮ ካብ ግዜ ናብ ግዜ ቁጽሪ ዕስለ ንህብን ቁጽሪ ኣርባሕቲ ብዓይነትን ብዝሕን እናወሰኸ መጺኡ ማለት እዩ። ኣብዚ ሕጂ ብጽዑቕ ንሰርሓሉ ዘለና፣ ካብ ባህላዊ ቆፎ ዝተመሓየሸ ቆፎ ኣተኣታቲኻ ንሓረስቶት ዝሓሸ ምሕደራ፣ ዝሓሸ ክንክን፣ ዝሓሸ ምስ ንህቢ ቅርበት ዝፈቅድ ዓይነት ቆፎ ኣብ ምግባር ንገብሮ ዘለና ሕጂ ዝተኣታቶ ዘሎ እዩ፣ 517 እዮም ማለት እዩ እዚኦም። ስነ ፍልጠታዊ ኣገባብ ተኸቲልካ ዝካየድ ንጥፈታት ኣብ ምኽዕባት እቶት ዘለዎ ኣስተዋጽኦ ብምግንዛብ ንኣርባሕቲ ንህቢ ስልጠናታት፣ ከምኡ እውን 18,205 ዘመናዊ ቆፎታት ምስ 729 መበርበሪ ማሽናት ከም እተዋህበ ጠቒሱ ድማ፣ ብሓፈሻ ኣብቲ ዞባ ዓመታዊ 245 ቶን መዓር ይሕፈስ ከም ዘሎ ኣብሪሁ። ቀንድን ጸቒጥና ክንሪኦ እንኽእል፣ ሚኒስትሪ ሕርሻ ብፍላይ ጸቒጡ ዝሰርሓሉ እንታይ እዩ? ኣፍልጦ ሕብረተሰብ ኣብ ምዕባይ ጸቒጡ እዩ ሰሪሑ ማለት እዩ። ምኽንያቱ፣ ፍልጠት ዘይዓጠቐ፣ ኣፍልጦ ዘይብሉ፣ ብድሑር ያታዊ ኣገባብ ምርባሕ ንህቢ እናሰራሕኻ እቲ ዝድለ ዕላማ ክውቃዕ ስለ ዘይክእል፣ ኣብዚ ጸቒጡ እዩ ክሰርሕ ጸኒሑ። ምዝርጋሕ መኻዕበቲ እቶትን ኣፍልጦ ኣብ ምዕባይ ዝተገብረ ስራሓትን ሳልሳይ ዘምጽኦ ብጭቡጥ ኣብ ባይታ ዝረአ ውጽኢት እንድሕር ኣልዩ፣ እቲ መኻዕባት እቶታውነት እዩ። እዚ ንሕና ከምቲ ንደልዮ እኳ ኣይኹን፣ ምስቲ ዘለና ብዝሒ ህዝቢ ዝመጣጠን እውን ኣይኮነን። እዚ ንብዝሒ ህዝብና ክትመቕሎ ከለኻ ትሕቲ 1 ኪሎ እዩ ዝመጽእ፣ ንስድራ ቤት ክትመቕሎ ከለኻ ማለት እዩ። ስለዚ ገና ገዚፍ ስራሕ፣ ገዚፍ ጻዕሪ ይጽበየና ከም ዘሎ እዩ ዘርእየካ። ኣቶ ሃብተ ኣስዒቡ፣ ኣብ ዝሓለፈ ዓመታት ቀረብን ጠለብን መዓር ዘየመጣጥን ብምንባሩ፣ ዋጋ ኪሎ መዓር ክሳብ 500 ናቕፋ ይበጽሕ ከም ዝነበረ፣ ሕጂ ግን ኣብ ቀረብ ምስ ዝመጸ ዕቤት ብልዕሊ 50 ሚእታዊት ነክዩ ከም ዘሎ ብምንጻር፣ ንዝለዓለ ዕቤት ኣርባሕቲ ንህቢ ማሕበራቶም ንምድልዳል ክሰርሑ፣ ፍኑው ኣጠቓቕማ ጸረ ባልዕ መድሃኒት ብምውጋድ ከኣ ውሁድ ሜላታት ከተኣታትዉ ኣዘኻኺሩ። ኣብ መወዳእታ ኣቶ ሃብተ፣ ሕጽረታት ዘመናዊ ቆፎታት ንምፍታሕ ሓረስቶት ኣብ ከባቢኦም ብዝርከብ ጥረ ነገራት ዝስራሕ ጋብላዊ ቆፎታት ክጥቀሙ ብምሕባር፣ ህላወ ዓንበብቲ ኣትክልቲ ኣብ ምስሳን ምህርቲ መዓር ወሳኒ ስለ ዝኾነ፣ ኣርባሕቲ ንህቢ ናይ ምግራብ ተበግሶታት ከደንፍዑ ጸዊዑ። ኣብዚ ሰዓት እዚ ከም መፍትሒ ንሕና ጸቒጥና ንዛረበሉ፣ እዚ ምትእትታው ናይ ጋብላዊ ቆፎ ኣጸቢቕና እውን ንደፍኣሉ ኣለና። ሓረስቶትና ንዓኣ ክፈልጥዋን ንዓኣ እናተጠቐሙ ነቲ ዘሎ ጥሙሕ ወይ ነቲ ናቶም ዘሎ ድሌት እንዳማልኡ ክኸዱ ኢና ንመክር ማለት እዩ። እንተዘይኮይኑ ከምዚ ትብሎ ዘለኻ፣ ሰፊሕ ዝኾነ ተቐባልነት ረኺቡ ስለ ዘሎ ዞባ እቲ ጽላት ምርባሕ ንህቢ፣ እቲ ዘሎ ጠለብን እቲ ዝመጽእ ዘሎ ቀረብን ዝመጣጠን ኣይኮነን። ኣብ 2017 ብሰለስተ ዕስለታት ንህቢ ጀሚሩ ኣብዚ እዋን እዚ ልዕሊ 20 ቆፎታት ወኒኑ ዝርከብ ኣቶ ወልደገብርኤል ሃብተ ኣብ ዝሃቦ ሓበሬታ፣ ምርባሕ ንህቢ ግቡእ ክትትልን ክንክንን እንተጌርካሉ ልዑል ረብሓ ክርከቦ ዝኽእል ዓውዲ ሕርሻ ከም ዝኾነ መኺሩ። ኩነታት ናቱ ትፈልጥ ተኾንካ፣ ጸገም ናይ ንህቢ ትፈልጥ ተኾንካ፣ ቴክኒክ ናቱ ትፈልጦ ተኾንካ፣ ውጽኢታዊ እዩ። ሓደ ከምቲ ናይ ጀርዲን ብናፍታን ብጻህያይን ገለመለን ኣይኮነን። እዚ ኣይትጽየሉ ይትብለሉ። ስለዚ ኣብ ንህቢ ዘለዎ ረብሓ ቀሊል ኣይኮነን። ብፍላይ ከምዚ ኣተሓሕዛ ናይ መንግስትና ሒዝዎ ዘሎ፣ ዋላ እዚ ሚኒስትሪ ሕርሻ ገይሩ ዘቕርቦ ዘሎ፣ ከምዚ ግበሩ፣ ከምዚ ግበሩ ዝብለን ዘሎ ቀሊል ክስታይ ኣይኮነን። ተተገዲስና እንተ ደኣ ንዕኡ ሒዝናዮ ኣርባሒ እዩ ዝብሎ ኣነ። ኣብቲ ንጥፈታት ካብ ዝዋፈር 2 ዓመታት ጥራይ ዝገበረ ሓረስታይ መሓሪ ዓንደ ብወገኑ፣ ፈለማ ዝተፈላለየ ዓይነታት ኣግራብ ብምትካል ንንህቢ ዝምችእ ኣከባቢ ስለ ዝፈጠረ፣ 27 ዕስለታት እናራብሐ ብርኩት ምህርቲ ይሓፍስ ከም ዘሎ ገሊጹ። ኣነ ክጅምር ከለኹ ዳርጋ ብሰለስተ ቆፎ ገለ እንዳገበርኩ እየ ጀሚረዮም። ሕጂ እቲ ውጽኢታዊ እንዳረኣኹ ምስ መጻኹ ግን ኣዝዩ ጽቡቕ እንዳረኣኹ ምስ መጻኹ፣ ካብቲ ገረብ ከኣ ደሓን ጽቡቕ ጸጋታት ክረኽቡ ምስ ጀመሩ፣ ካብኡ ኣብዚ ውሽጢ 3 ዓመት ዝኣክል ናብ ከባቢ 27 ቆፎ ኣብጺሐዮ ማለት እዩ። ኣብ ዞባ ደቡብ 8508 ዕስለታት ንህቢ ብዘመናዊ ቆፎታት፣ 11,646 ብያታዊ ቆፎታት፣ 517 ድማ ብጋብላዊ ቆፎታት ይራብሑ ከም ዘለዉ ሰነዳት ጨንፈር ሃብቲ እንስሳ ዞባ ደቡብ የነጽር። ሚኒስትሪ ዕዮን ማሕበራዊ ድሕነትን መነባብሮ ጽጉማት ወገናት ንምምሕያሽ ብዘካይዶ ዘሎ ጻዕሪ፣ ኣብዚ ወርሒ ታሕሳስ ኣብ ንኡስ ዞባ ሓጋዝ ንሸውዓተ ስድራ ስዉኣትን ጽጉማት ደቂ ኣንስትዮን ብድምር ብ200,000 ናቕፋ ብዓይነት ኣጣይሱ። እቲ ናይ ምጥያስ መደብ ካሮሳታት ማይ፣ ጤለ በጊዕን ድኳንን ምስ መትከሊ እግሩ ከም ዘጠቓልል ሓላፊት ቤት ጽሕፈት ዕዮን ማሕበራዊ ድሕነትን ኣብቲ ንኡስ ዞባ ወይዘሮ ፋጥና ሓጂ ዑመር ገሊጻ። እተን ሓገዝ ዝተገብረለን ሸውዓተ ጽጉማት ስድራ ቤታት ኣብ ትሕቲአን 25 ዝእለዩ ቆልዑ ከም ዘለውወን ድማ ብተወሳኺ ሓቢራ። ብኻልእ ወገን፣ ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ ሓጋዝ ኣብ 2022 ልዕሊ 1 ሚልዮን ናቕፋ ደበስ ንስድራ ስዉኣት ክኸፍል እንከሎ፣ ኣብ ውሽጥን ወጻእን ዝርከቡ ግዱሳት ዜጋታት ዘበርከትዎ ልዕሊ 110,000 ናቕፋ ድማ ን32 ስድራ ስዉኣትን ጽጉማት ስድራ ቤታትን ከም ዘመቓርሐ፣ ከምኡ እውን ን150 ጽጉማት ተምሃሮ ምሉእ ናውቲ ትምህርቲ ከም ዝዓደለ ተፈሊጡ ኣሎ። ኣብ ሓውሲ ከተማ ጎኘ ቀረብ ጽሬቱ ዝተሓለወ ማይ ንምውሓስ ዝወጸ ውጥን ንምዕዋት ማእቶታዊ ንጥፈታት ይሰላሰል ኣሎ። ኣባል ቤት ጽሕፈት ሚኒስትሪ መሬት፣ ማይን ኣከባብን ኣብ ንኡስ ዞባ ጎኘ መንእሰይ ሳልሕ ዳውድ ኣብ ዝሃቦ ሓበሬታ፣ ነበርቲ ከም ግዜያዊ ፍታሕ ካብ ሩባ ዓዲ ቀሺ ብቦጣት ክሰትዩ እኳ እንተጸንሑ ኣኻሊ ከም ዘይኮነ ብምጥቃስ፣ እቲ ዝዕመም ዘሎ ስራሕ ዝተበላሸወ መስመራት ብምጽጋን ቀረብ ጽሩይ ማይ ንምርግጋጽ ከም ዝኾነ ኣብሪሁ። እቲ መደብ ካብ ሩባ ዓዲ ቀሺ ናብ ሓውሲ ከተማ ጎኘ ንሻምብቆታት ዘገልግል 10 ኪሎ ሜተር መስመር ምኹዓት፣ ከምኡ እውን 500 ፊስቶ እትሕዝ ባስካ ምስራሕን ምዝርጋሕ ሻምብቆታትን ከም ዘጠቓልል ወኪል ኤሪና ሓቢሩ። ነበርቲ ብወገኖም፣ ኣብቲ ንኡስ ዞባ ኣጋጢሙ ዘሎ ሕጽረት ማይ ንምቅላል መንግስቲ ንዝወሰዶ ስጉምቲ ብምምጓስ፣ እቲ ፕሮጀክት ኣብ መፈጸምትኡ ክሳብ ዝበጽሕ ካብኦም ዝሕተት ንምምላእ ዘለዎም ድልውነት ኣረጋጊጾም። ሃገራዊ ማሕበር ኣእምሮኣውን ምዕባለኣውን ስንኩላን ኤርትራ ጨንፈር ዞባ ማእከል ንክልተ ኣዋርሕ ብሞያታት ስነ ጽባቐን ምምልኻዕን ዘሰልጠነን 21 ደቂ ኣንስትዮ ኣባላቱ ብ24 ታሕሳስ ኣመሪቑ። ኣቦ ወንበር ናይቲ ጨንፈር ኣቶ ያሲን ኣሕመድ ኣብ ዘስምዖ ቃል፣ እቲ ካብ 25 ጥቅምቲ ክሳብ 24 ታሕሳስ ዝተዋህበ ስልጠና፣ ጽባቐ ጸጉሪ ርእስን ምምልኻዕ ገጽን ኣልባሳትን ከም ዘጠቓልል ጠቒሱ፣ ንዝቐሰምዎ ስልጠና ብግብራዊ ስራሕ ክረብሓሉ ብምዝኽኻር፣ ነቲ ስልጠና ክውን ንዝገበሩ ኣመስጊኑ። ኣብቲ ማሕበር ሓላፊት ውዳበን ምክትታል ዞባታትን ወይዘሮ ይብራ ኣለም የዕብዮ ብወገና፣ ኣእምሮኣውን ምዕባለኣውን ስንክልና ዘለዎም ዜጋታት ብኹሉ ኣካል ሕብረተሰብ ብዝግበረሎም ደገፍ ምዕባለ ከርእዩን ማዕረ ሰቦም ክሰርሑን ክወዳደሩን ልዑል ተኽእሎ ከም ዘለዎም ብምሕባር፣ ደገፍ ንዝገበሩ ወገናት ሞጒሳ። ነቲ ስልጠና ብነጻ ዝሃበት ወናኒት ትካል ስነ ጽባቐ ወይዘሮ ኢየሩሳሌም ዘርኣይ ድማ፣ እቲ ዝገበረቶ ደገፍ ዜግነታዊ ግዴታ ምዃኑ ብምጥቃስ፣ ኣብ መጻኢ እውን ክትቅጽሎ ምዃና ኣረጋጊጻ። ዝቕጽል ዜና ወጻኢ ምክትታል ክትቅጽሉ ድማ ደጊመ ብኽብሪ ይዕድም። ኣባላት ሽበራዊ ጉጅለ ቦኮ ሓራም ትማሊ 26 ታሕሳስ ኣብ ሰሜናዊ ናይጀርያ ብዘካየድዎ ምጥቃዕታት ፎኪስ ብረት ብውሕዱ 37 ሰላማውያን ሰባት ከም እተቐትሉ ካብቲ ከባቢ ዝተፈነወ ዜና ኣረዲኡ። በቲ ኣብ ክፍለ ሃገር ቦርኖ ዝተፈጸመ ምጥቃዕቲ ህሱያት ዝርከብዎም ዓሰርተታት ከም ዝቖሰሉን ሓያሎ ካልኦት ደሃዮም ጠፊኡ ከም ዘሎን ዝገለጹ ሰብ መዚ ጸጥታ ናይጀርያ ቁጽሪ ምዉታት ክዛይድ ከም ዝኽእል ኣሚቶም። እቶም ዕጡቓት ነቲ መጥቃዕቲ ንሓያሎ ዓድታት ብምውራር ከም ዘካየድዎ ዝጠቐሱ ጸብጻባት ብሰንኩ ኣብቲ ከባቢ ዝጸንሐ ጸጥታዊ ወጥሪ ከም ዝዓረገ ኣረዲኦም። ነቲ ኣብ ልዕሊ በርጌስ ዝተፈጸመ መጥቃዕቲ ዝኾነነ መንግስቲ ናይጀርያ ኣብቲ ከባቢ ተወሰኽቲ ኣባላት ሰራዊትን ጸጥታን ከም ዘዋፍር ኣፍሊጡ። መንግስቲ ናይጀርያ ኣብ ሰሜናዊ ክፋል ሃገሩ ንዝንቀሳቐስ ሽበራዊ ጉጅለ ቦኮ ሓራም ንምድምሳስ ገዚፍ ሰራዊት ኣዋፊሩ ከም ዘሎ፣ እንተኾነ ግን ሽበራዊ ተርእዮታት ክዛይድ እምበር ክጎድል ከም ዘይተራእየ ናይ ቀረባ ተዓዘብቲ ይጠቕሱ። ኣብ ምብራቓውን ደቡባውን ፊሊፒንስ ዝወቕዐ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ከቢድ ሰብኣውን ንዋታውን ክሳራታት ኣውሪዱ። በቲ ተፈጥሮኣዊ ሓደጋ ዛጊት 30 ሰባት ከም ዝሞቱ ዝጠቐሱ ጸብጻባት፣ ዓሰርተታት ካልኦት ደሃዮም ጠፊኡ ብምህላዉ ቁጽሪ ምዉታት ክዛይድ ከም ዝኽእል ይእምቱ። ብዘይካዚ ብሰንኪ ዕልቕልቕ ኣብ ትሕተ ቅርጺ ከቢድ ዕንወት ስለ ዝወረደ ኣማኢት ኣሽሓት ሰባት ብዘይ መጽለሊ ከም ዝተረፉ ሰብ መዚ እታ ሃገር ኣፍሊጦም። በቲ ሓደጋ ኣብ ዝተጠቕዐ ከባቢታት ህጹጽ ናይ እዋን ሓደጋ ድንጋጌ ዝኣወጀ መንግስቲ ፊሊፒንስ ግዳያት ንምርዳእ ጻዕርታት ክሕይል ኣዚዙ ኣሎ። ፊሊፒንስ ብሳዕቤናት ክሊማዊ ምምዝባል ብኸቢድ ካብ ዝህሰያ ዘለዋ ሃገራት ምዃና ጸብጻባት የረድኡ። ኣብ መወዳእታ ናይዚ ዓመት እዚ ናብ ጠፈር ዝተላእከ ቴሌስኮፕ ጀምስ ዌብ ንኣቃውማ ጸሓያዊ ስርዓት ዘብርህ ተወሳኺ ኣሳእል ሰዲዱ። እቲ ኣሳእል ኣቐዲሙ ብኻልእ ቴሌስኮፕ ካብ ዝተላእከ ዝተፈልየ ምዃኑ ዝጠቐሱ ክኢላታት ጠፈር፣ ኣብ መጽናዕቲ ጸሓያዊ ስርዓት ብሓፈሻ፣ ከዋኽብቲ ድማ ብፍላይ ሓጋዚ ምዃኑ ኣፍሊጦም። እቲ ቴሌስኮፕ ህላወ ጋዛትን ኣቐዲመን ዘይተዳህሰሳ ፕላኔታታትን ዘአንፍት ኣሳእል ከም ዝለኣኸ እውን እቶም ክኢላታት ሓቢሮም ኣለዉ። ቴሌስኮፕ ጀምስ ዌብ ኣቐዲሙ እውን ንመጽናዕቲ ጸሓያዊ ስርዓት ዝሕግዝ ኣሳእል ሰዲዱ ምንባሩ ይዝከር። ኣብ ወርሒ ታሕሳስ 2021 ናብ ጠፈር ዝተላእከ ዋጋ 10 ቢልዮን ዶላር ቴሌስኮፕ ጀምስ ዌብ ንልዕሊ 20 ዓመታት ናብ ጠፈር ክጸንሕ ከም ዝኽእል እዩ ዝግለጽ ዘሎ። እቲ ቴሌስኮፕ ኣቐዲሙ ናብ ጠፈር ካብ ዝተላእካ ቴሌስኮፓት እቲ ዝዓበየ ምዃኑ ጸብጻባት ይጠቕሱ። ጸጥታ ምብራቕ ኤውሮጳ እናቆልቆለ ኣብ ዝመጸሉ ዘሎ እዋን፣ ቤላሩስ ካብ ሩስያ ንዝተላእከላ S-400 ዝተሰምየ ዝተራቐቐ ጸረ ሚሳይል ንስራሕ ድሉው ከም ዝገበረት ኣፍሊጣ። ዕላማ እዚ መጥቃዕታት ሰብ ኣልቦ ነፈርትን ክሩዝ ሚሳይላትን ከምክን ዝኽእል ኣጽዋር፣ ቀንዲ መሻርኽቲ ሩስያ ኣብ ልዕሊ ዝኾነት ቤላሩስ ክመጽእ ንዝኽእል ወተሃደራዊ ስግኣት ንምክልኻል ምዃኑ ተገሊጹ። ብዘይካዚ፣ እቲ ዘመናዊ ጸረ ሚሳይል ብክሊ ኣየር ቤላሩስ ኣብ ልዕሊ ሩስያ ክካየድ ንዝኽእል መጥቃዕትታት ንምምካን ከም ዘገልግል እውን ሰብ መዚ ሩስያ ሓቢሮም ኣለዉ። ሩስያ ከም ኣካልቲ ምስ ቤላሩስ ዘለዋ ኩሉ መዳያዊ ዝምድና፣ ሓበራዊ ልምምድ ንምክያድ ናብታ ሃገር ኣሽሓት ወተሃደራት ልኢኻ ከም ዘላ ይፍለጥ። ቤላሩስ ኣገዳሲ ምስ ዝኸውን፣ ኣብ ልዕሊ ሩስያ ዝወርድ ተጻብኦታት ንምግታእ ብቐጥታ ክትሳተፍ ከም እትኽእል ክትእምት ጸኒሓ ኣላ። እዚ ከምዚ ኢሉ እንከሎ፣ ሰራዊት ዩክሬን ትማሊ 26 ታሕሳስ ምስ ቤላሩስ ኣብ ዘዳውብ ከባቢታት ልምምድ ከም ዘካየደ ካብቲ ከባቢ ዝተፈነወ ዜና ኣረዲኡ። ሰብ መዚ ቤላሩስ፣ ሃገሮም ነቲ ልምምድ ተመሳሳሊ መልሰ ግብሪ ክትህበሉ ከም እትኽእል ኣሚቶም ኣለዉ። ብሰንኪ ምትእትታው ኪዳን ሰሜን ኣትላንቲክ ኔቶ ዝጓሃሃር ዘሎ ኲናት ዩክሬን፣ ንወተሃደራውን ጸጥታውን ኩነታት ምብራቕ ኤውሮጳ ኣብ ሓደጋ የእትዎ ከም ዘሎ እዮም ናይ ቀረባ ተዓዘብቲ ዝጠቕሱ። ደቡብ ኮርያ ትማሊ 26 ታሕሳስ ክሊ ኣየራ ከም ዝጠሓሳ ኣብ ልዕሊ ዝገለጸተን ሰብ ኣልቦ ነፈርቲ ሰሜን ኮርያ ናይ መጠንቀቕታ ተኹሲ ኣካይዳ። ነፈርቲ ሰሜን ኮርያ ክሊ ኣየራ ክጥሕሳ ድሕሪ 2017 ንፈለማ ምዃኑ ዝገለጸት ደቡብ ኮርያ፣ እቲ ስጉምቲ ኣብቲ ከባቢ ተፈጢሩ ንዘሎ ወተሃደራዊ ወጥሪ ዘጋድድ ምዃኑ ኣፍሊጣ። እንተኾነ ግን ሰሜን ኮርያ ነዚ ካብ ጎረቤታ ደቡብ ኮርያ ዝተዋህበ መግለጺ ዛጊት ምላሽ ኣይሃበትሉን ዘላ። ኣሜሪካን ደቡብ ኮርያን ዘካይድኦ ዘለዋ ሓበራዊ ወተሃደራዊ ንጥፈታት ንቅልውላው ሓውሲ ደሴት ኮርያ ካብ ዘጋድድ ቀንዲ ጉዳይ ምዃኑ ናይ ቀረባ ተዓዘብቲ ይጠቕሱ። ወተሃደራውን ጸጥታውን ቅልውላው ሓውሲ ደሴት ኮርያ ኣብዚ ዓመት እዚ ልዕሊ ዝኾነ ካልእ እዋን ከሪሩ ከም ዘሎ ምስቲ ኩነታት ቅርበት ዘለዎም ወገናት ይሕብሩ። ኣሽሓት ሶርያውያን ብ25 ታሕሳስ ንወተሃደራዊ ህላወ ኣሜሪካ ኣብ ሃገሮም ዝቃወም ሰፊሕ ሰላማዊ ሰልፊ ኣካይዶም። ሰልፈኛታት ኣብ ኣውራጃ ዲር ኣዙር ኣብ ዘካየድዎ ሰልፊ፣ ኣብ ሃገሮም ዓስኪሩ ዘሎ ሰራዊት ኣሜሪካ ቀንዲ ጠንቂ ናይቲ ተፈጢሩ ዘሎ ጸጥታዊ ጸገም ምዃኑ ብምጥቃስ፣ ብህጹጽ ክወጽእ ደጊሞም ጸዊዖም። ብዘይካዚ፣ እቶም ሰልፈኛታት፣ ውድብ ሕቡራት ሃገራት ንቅልውላው ሶርያ ኣቓልቦ ምኽልኡ ከም ዘተሓሳሰቦም ገሊጾም። ሶርያውያን ሰራዊት ኣሜሪካ ካብ ሃገሮም ክወጽእ ጻውዒት ከቕርቡ ናይ ፈለማ ከም ዘይኮነ፣ እንተኾነ ግና ኣሜሪካ ኣብታ ሃገር ህላወኣ ተስፍሕ ከም ዘላ ጸብጻባት የረድኡ። ኣሜሪካ ብፍላይ ኣብቲ ብጸጋታት ነዳዲ ሃብታም ዝኾነ ሰሜናዊ ክፋል ሶርያ ንዝጸንሐ መዓስከራታ ተስፍሖን ንቁጽሪ ሰራዊታ ተዕብዮን ከም ዘላ'ዩ ዝጥቀስ። ግዳማዊ ምትእትታው ብሓፈሻ ወተሃደራዊ ወፍሪ ኣሜሪካ ድማ ብፍላይ ቀንዲ ጠንቂ ናይቲ ኣብ ሶርያ ተፈጢሩ ዘሎ ቅልውላው ምዃኑ ክግለጽ ጸኒሑ እዩ። ብሰንኪ እቲ ቅልውላው ልዕሊ ፍርቂ ሚልዮን ሰባት ክቕተሉ እንከለዉ፣ ሚልዮናት ድማ ከም እተመዛበሉን ከም እተሰዱን ይጥቀስ። ዜና ቅድሚ ምዝዛምና ኣርእስታቱ ከነዘኻኽረኩም። ሃገራዊ ማሕበር መንእሰያትን ተምሃሮን ኤርትራ ገምጋም ንጥፈታት 2022 ብምክያድ ኣብ ውጥን ስራሕ 2023 ዘትዩ። ኣብ ንኡስ ዞባ ድገ ተሳታፍነት ዜጋታት ኣብ መኣዲ ትምህርቲ ንምዕባይ ይስራሕ ኣሎ። ኣብ ዞባ ደቡብ ንጥፈታት ምርባሕ ንህቢ ጽቡቕ ገስጋስ ከም ዘመዝገበ ተሓቢሩ። ኣብ ናይጀርያ ብሽበራዊ መጥቃዕትታት ብውሕዱ 37 ሰላማውያን ሰባት ከም እተቐትሉ ተገሊጹ። ኣብ ፊሊፒንስ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ከቢድ ሰብኣውን ንዋታውን ክሳራታት ኣውሪዱ። ቴሌስኮፕ ጄምስ ዌብ ንኣቃውማ ጸሓያዊ ስርዓት ዘብርህ ተወሳኺ ኣሳእል ስኢሉ። ናይዚ ሰዓት ዜና ኣብዚ ይዛዘም። ምስ ዝተረፉ መደባት ኤሪ ቲቪ ንሓድገኩም ብወገንና።